ልክዕ ሰዓት 9 ኮይኑ ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 5 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘ ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቕንጥታቱ ንፍልም። ኣብ ከተማ ኣስመራ ኣከባቢ ንምንጻህ መድሃኒት ናይ ምንጻግ ስራሕ ተሰላሲሉ። ኣብ ውሽጥን ወጻእን ኣብ መኸተ ኣንጻር ኮሮና ዝውዕል ወፈያታት ይግበር ኣሎ። ተግባራውነት ዝወጸ መምርሒታት ንምርግጋጽ ብውህደት ክስራሕ ነበርቲ ባጽዕ ጸዊዖም። ኣብ ኣሜሪካ ብኮሮና ቫይረስ ዝስዕብ ሰብኣዊ ክሳራ ዝመጽእ ሰሙን ዝኸፍአ ከይከውን ተሰጊኡ። ሓይሊ ኣየር ሊብያ ሰለስተ ነፈርቲ ውግእ ተቓወምቲ ወቒዑ ከም ዘውደቐ ሓቢሩ። ሰራዊት ኣፍጋኒስታን ሓደ ካብ ላዕለዎት ኣዘዝቲ ዳዕሽ ከም ዝማረኸ ኣፍሊጡ። ጨንፈር ሚኒስትሪ ጥዕና ዞባ ማእከል ምስ ምምሕዳር ዞባ ብምትሕብባር ሎሚ 5 ሚያዝያ ኣብ ከተማ ኣስመራ ኣከባቢ ንምንጻህ መድሃኒት ናይ ምንጻግ ስራሕ ኣካይዱ። እቲ ህዝቢ ብብዝሒ ኣብ ዘዘውትሮ ቦታታት ከባቢ ማርካቶ፣ ዕዳጋ ኣሕምልትን ፍረታትን፣ ቤተ ክርስቲያን ደብረጽዮን ቅድስቲ ማርያምን ሜዳ ኤርትራን ዝተኻየደ ናይ ጽሬት ስራሕ ብወለንታውያን መንእሰያት ሰራሕተኛታት እዩ ተሰላሲሉ። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ኣከባቢ ኣቶ ኣብርሃም በላይ ንኤሪና ኣብ ዝሃቦ ሓበሬታ፣ እቲ መነጻጽሂ መድሃኒት ናይ ምንጻግ ስራሕ ንፈተነ በተን ዝተጠቕሳ ቦታታት ከም እተጀመረ ብምግላጽ፣ ኣብ ምስራጽ ባህሊ ጽሬት ተራ ከም ዝህልዎ ኣነጺሩ። ኣብቲ ስራሕ ዝተሳተፉ መንእሰያት ብወገኖም፣ ህዝቢ ብሚኒስትሪ ጥዕና ንዝወሃብ ዘሎ መምርሒታት ተግባራዊ ብምግባር፣ ነብሱ፣ ስድርኡን ሕብረተሰቡን ካብ ሕማም ኮሮና ቫይረስ ክዕቅብ ተላብዮም። እዚ ከምዚ ኢሉ እንከሎ፣ ምንቅስቓስ ሰባትን ተሽከርከርትን ንምግታእ ዝወጸ መምርሒ ሎሚ ብሰፊሑ ተተግቢሩ ከም ዝወዓለ ካሜራና ዝሰነደቶ እዩ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣብ መኸተ ኣንጻር ኮሮና ዝውዕል ገንዘባውን ዓይነታውን ወፈያታት ይገብሩ ኣለዉ። ብዛዕባ እዚ ንዝተወሃሃደ ትሕዝቶ ገረመስቀል ገረዝግሄር ብመልክዕ ጸብጻብ ከቕርቦ እዩ። ኣብዚ ዓለምና ኣብ ሓደጋ ለበዳ ኮሮና ቫይረስ ወዲቓትሉ ዘላ እዋን፣ መንግስቲ ኤርትራ ህዝቡ ካብዚ ተላባዒ ሕማም ንምክልኻል ንዝወስዶ ዘሎ ወሳኒ ስጉምትታት ንምዕዋት፣ ኣብ ውሽጥን ወጻእን ዝነብሩ ዜጋታት ሓበራዊ ብድሆ ብሓበራዊ ኣበርክቶ ዝብል መሪሕ ቴማ ብምልዓል፣ ኣብ መኸተ ኣንጻር ለበዳ ኮሮና ቫይረስ ዝውዕል ገንዘባውን ዓይነታውን ወፈያታት ይገብሩ ኣለዉ። በዚ መሰረት፣ ኣብ ሕቡራት መንግስታት ኣሜሪካ ዝነብሩ ኤርትራውያን ብዘደንቕ ናህርን ወንን ኣብ ውሽጢ ሓደ ሰሙን ልዕሊ 2.7 ሚልዮን ዶላር ወፍዮም። ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ናብ ኤሪና ኣብ ዝለኣኾ ሓበሬታ፣ ካብቲ ዝተወፈየ ገንዘብ እቲ 938,385 ዶላር ድሮ ኣብ ካዝና መኸተ ኮቪድ-19 ከም ዝኣተወ፣ እቲ ዝተረፈ ድማ ብመንገዲ ኦንላይንን ሰነዳት ባንክን ይእከብ ከም ዘሎ ኣፍሊጡ። እዚ ንሓደ ሰሙን ዝቐጸለ ቀዳማይ ገጽ ህጹጽ ወፈያታት ንመኸተ ኮሮና ቫይረስ ኣብ ኤርትራ፣ ምስቲ ኣብ ኣሜሪካ ዘሎ ኩነታት ለበዳ፣ ኣብ ትሕቲ መምርሒ ማሕበራዊ ምርሕሓቕን ካብ ገዛ ናይ ዘይምውጻእ ትእዛዛትን ምክያዱ ከቢድ እኳ እንተነበረ፣ ኣብታ ሃገር ዝነብር ኤርትራዊ ግን ኣብ ኣርባዕተ ብቴሌኮንፈረንስ ዝተወደበ ናይ ርሕቀት ኣኼባታት ብብዝሒ ብምስታፍ፣ ሃገርናን ህዝብናን በዚ ከቢድ ተላባዒ ሕማም ክገጥሞም ዝኽእል ሓደገኛ ሳዕቤናት ንምምካት ክገብርዎ ኣብ ዝግባእ ዜግነታዊ ሓላፍነት ድሕሪ ምዝታይ፣ ዕዉትን ታሪኻውን ወፈያታት ከም ዘካየደ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣነጺሩ። እዚ ከምዚ ኢሉ እንከሎ፣ ኣባላት ዲፕሎማስያዊ ሚሽናት ኤርትራ ኣብ ኣሜሪካ፣ ካናዳን ኤውሮጳን ወርሓዊ ክፍሊቶም፣ ኣባላት ኤምባሲ ኤርትራ ኣብ ሪያድ ስዑድ ዓረብ ድማ 15,000 ሪያል ኣበርኪቶም ኣለዉ። ብተመሳሳሊ፣ ኤርትራውያን ነበርቲ ሃገራት ስካንዲኔቭያ 1 ሚልዮን ክሮነር ሽወደን ከወፍዩ እንከለዉ፣ ነበርቲ ኣስመራ ኣቶ ኪዳነ ፍስሃ ኣንገሶም 10,000 ናቕፋ፣ ኣቶ ኣረም ገብረክርስቶስ ድማ 1,000 ናቕፋ ኣብ ሃገራዊ ባንኪ ኤርትራ ነዚ ዕላማ እዚ ኣብ ዝተኸፍተ ቁጽሪ ሕሳብ 120 101 06 53 ኣታዊ ገይሮም ኣለዉ። ኣብ ምዕራባዊ ዞባ ስዑድያ ዝነብሩ ዜጋታት ብወገኖም፣ ብውልቅን በብውዳቤታቶምን ብዝገበርዎ ወፈያታት፣ ኣብ ውሽጢ ክልተ መዓልቲ 161,500 ሪያል ኣዋጺኦም። እቲ ወፈያ ማሕበር መኻይን ዋይት 100,000 ሪያል፣ 74 ውልቀ ሰባት 31,500 ሪያል፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጅዳ 10,000 ሪያል፣ ማሕበረኮም ጅዳ ድማ 20,000 ሪያል ዘበርከትዎ ምዃኑ ካብ ጠቕላሊ ቆንስል ኤርትራ ኣብ ጅዳ ዝበጽሐና ሓበሬታ ኣፍሊጡ። ኤርትራውያን ተቐማጦ ዓባይ ብሪጣንያን ሰሜን ኣየርላንድን ድማ ብመንግስትን ህዝብን ኤርትራ ዝካየድ ዘሎ ቃልሲ ኣንጻር ለበዳ ኮሮና ቫይረስ ንምድጋፍ ብዝወሰድዎ ህጹጽ ስጉምቲ ኣብ ውሽጢ ሽዱሽተ መዓልታት ልዕሊ 55,000 ፓውንድ ብምብርካት ነቲ መኸተ ጀሚሮሞ ኣለዉ። ኣብ ተመሳሳሊ ፍጻመ ኣቶ ሮቤል ተወልደ ሃብተ ዝተባህለ ተቐማጢ ኦክላንድ ካሊፎርንያ ክሳብ ሕማም ኮሮና ቫይረስ ካብ ኤርትራ ምሉእ ብምሉእ ዝጠፍእ ኣብ ኣስመራ ጎደና ዓረረብ ዝርከብ መዕረፊ ኣጋይሽ መርሓባ ሚኒስትሪ ጥዕና ክጥቀመሉ ኣረኪቡ ኣሎ። ለበዳ ሕማም ኮሮና ቫይረስ ንምግታእ ብደረጃ ሃገር ዝተፈላለዩ መምርሒታት ክወጹ ጸኒሖም ኣለዉ። ተግባራውነቶም ንምርግጋጽ ብውህደት ክስራሕ ከም ዝግባእ ነበርቲ ከተማ ባጽዕ ጸዊዖም። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ንዓለም ኣሻቒሉ ዘሎ ለበዳ ቫይረስ ኮሮና ኣብ ሃገርና ሳዕቤናቱ ከይዓበየ ንምግትኡ ዝወጸ መምርሒታት ብምልኣት ንኽትግበር ብውህደት ክስራሕን ብስጉምቲ ክስነን ከም ዝግባእ ነበርቲ ከተማ ባጽዕ ገሊጾም። ዘሎ ምንቅስቓስ ዳርጋ ኣይጎደለን ኢኻ ክትብሎ ትኽእል። ብፍላይ ድማ ኣብቲ ኣጋር ማለት እዩ። ዋላ እኳ ንሓደ ሓደ ኣገደስቲ ነገራት ሰብ ወፂኡ ነቲ ናይ መግቢ ኩነታት ንምውሓስ ማለት እዩ፣ ገዚኡ ንኽምለስ ካብ ስድራ ሓደ ሰብ እንተተፈቐደ ወይ ክልተ ሰብ ተፈቒዱ፣ ክሳብ ሕጂ ግን ተግባራዊ ዳርጋ ኣይኮነን ዘሎ። ሰብ ከከም ድሌቱ እዩ ዝንቀሳቐስ ዘሎ። ኣብያተ ትምህርቲ ይኹን ካልእ ኣብያተ ጸሎታት ኩሉ ተዓጽዩ ክንሱ እንድሕር ሰብ ዝንቀሳቐስ ኮይኑ፣ እቲ ሕማም ክንገትኦ ኣይንኽእልን ኢና። فقط رحنا حنا نشتغل هنا ونسأل كما قانون لأفكارته لدولة، يعني قانون بجهة لقانون ሰዳይት ረካብካ ኩሉ ብትተዓወት ቀድር። እቲ መምርሒታት ንጹርን መሰረታውን እኳ እንተኾነ፣ ኣብ ባይታ ግን ከምቲ ዝድለ ይትግበር የለን ዝበሉ ወሃብቲ ርእይቶ፣ ኣብ ልዕሊ ጥሕሰት ዝፍጽሙ ቅጽበታዊ ኣራሚ ስጉምቲ ምውሳድ ኣገዳሲ ኮይኑ ከም ዝስምዖም ኣብሪሆም። ምዕጻው ኣብያተ ትምህርቲ፣ ኣብያተ እምነትን ትካላት ወሃብቲ ኣገልግሎትን ከምኡውን ምቁራጽ ኣገልግሎት ህዝባዊ መጓዓዝያ ጥራይ ተግባራዊ ኮይኑ ከም ዘሎ ዝሓበሩ እቶም ወሃብቲ ርእይቶ፣ ብእግርን ብብሽክለታን ኣብ ጎደናታት ዝረአ ምንቅስቓስን ምትእኽኻብን ግን ይቕጽል ከም ዘሎ ሓቢሮም። እቲ ህዝቢ ኣስተምህሮ ህብ ኣሎ ለይትን መዓልትን። ዕቱብ ስጉምቲ ክውሰድ ኣለዎ። ግን እዚ ጉዳይ እዚ ንሪኦ ዘለና ተኣኻኺብካ ምኻድ ዓሰርተ ሻዕ ዝረብ ኣሎ። እቲ ስጉምቲ ስለ ዘይተወሰደ ግን ሸለልትነት ይረአ ኣሎ። ምስቲ ዋሕድና ኸዓ ብዙሕ ጸገም ከምጻልና ስለ ዝኾነ፣ እቲ ሕማም ንዓና፣ ንደቅና፣ ንስድራና፣ ንሃገርና ክንከላኸል እንተኾይንና፣ እዚ ንኸዶ ዘለና ኣካይዳ ፋሕፋሕ ክብል ኣለዎ። እቲ ዝበሃል ዘሎ ብማስ ሜድያን ገለን ክነተግብሮ ክንክእል ኣለና። እቲ ሕማም ተቓጻጻልን ቅልጡፍን ምዃኑ በቲ ሚኒስትሪ ጥዕና ይኹን በቲ ዝካየድ ዘሎ ጎስጓሳት ይንገርን ይሕበርን ኣሎ። እቲ ሓበሬታታት ግን ከመ ቅጽበት ህዝቢ ይጥቀመሉ ኣሎ ኢለ ክዛረብ ክደፍር ኣይክእልን። ክንምክቶ እንተ ደኣ ኮይንና፣ ሓደ እቲ መምርሒ ክንትግብሮ ክንክእል ኣለና። ኣብ ዋጋታት ዝረአ ናህሪ እውን ክሳብ ሕጂ ግቡእ ኣቓልቦ ዝተዋህቦ ከም ዘይመስል ብምግላጽ ድማ፣ ዝወጸ መምርሒታት ብቕጽበት እንተዘይሰሪሕካሎም፣ ውጽኢታውነቶም ከምቲ ዝድለ ከም ዘይከውን፣ ንተመክሮ ገለ ሃገራት ኤውሮጳ ኣብዚ ናይ ለበዳ ሕማም ኮሮና እዋን ብምጥቃስ ኣረዲኦም። እቶም ወሃብቲ ርእይቶ ኣብ መወዳእታ፣ ብማዕከናት ዜና ዝካየድ ዘሎ ጎስጓሳትን ዝዳሎ ኣነቓቓሒ መደባትን ውጽኢታዊ ስለ ዝኾነ፣ ብዝለዓለ ክድፍኣሉ ተላብዮም። ብተመሳሳሊ፣ ኣብ ከተማ ዓሰብ ለበዳ ሕማም ኮሮና ቫይረስ ንምክልኻል ብላዕለዋይ ሓይሊ ዕማም ንዝወጹ ኣብ ምንቅስቓስ ሰባትን ተሽከርከርትን ከምኡውን ምዕጻው ወሃብቲ ኣገልግሎት ትካላትን ዕዳጋታትን ዘተኮሩ መምርሒታት ብሰፊሑ ይትግበሩ እኳ እንተለዉ፣ ብኣጋ ክፍወሱ ዝግብኦም ጥሕሰታት ግን ከም ዝረኣዩ ተሓቢሩ። ብመሰረት ሓበሬታ ወኪል ኤሪና፣ ዕዳጋ ጥሪት ኣብ ንጡፍ ስራሕ ምህላው፣ ትካላት መዐረዪ ብሽክለታ፣ ኣብያተ መሸጣ ባህላዊ መስተን ትካላት ጽርበት ሓጺንን ዕንጸይትን ገና ኣገልግሎት ይህባ ከም ዘለዋ ክፍለጥ ተኻኢሉ ኣሎ። ልዕሊ ኩሉ ድማ፣ እቶም ካብዚ ሕማምን ሳዕቤናቱን ንኽድሕኑ ትምህርቲ ኣቋሪጾም ኣብ ገዝኦም ኮፍ ከም ዝብሉ ዝተገብረ ተምሃሮ፣ ተኣኪቦም ክጻወቱን ተደራሪቦም ብሽክለታ ተወጢሖም ክንቀሳቐሱን ይረኣዩ ብምህላዎም፣ ወለዲ ክብደት ናይቲ ሓደጋ ተገንዚቦም ዕቱብነት ከርእዩ ጻውዒት ቀሪቡ። ኣብ ዞባ ማእከል ንኹነታት ለበዳ ኮሮና ቫይረስ ብምምዝዛን ንዝወጸ መምርሒታት ብምጥሓስን ኣብ ዋጋታት ሃለኽቲ ዘይምኽኑይ ወሰኽ ዝገበራን ካልእ ዘይሕጋዊ ንጥፈታት ከካይዳ ዝተረኽባን 386 ድኳናትን ትካላት መሸጣ ኣሕምልትን ስጉምቲ ተወሲድወን። እተን ብጨንፈር ሕግን ስርዓትን ስጉምቲ ዝተወስደለን ትካላት 323 ኣብ መሸጣ ኣሕምልቲ ዝነጥፋ ክኾና እንከለዋ፣ ከከም ክብደት ዝፈጸምኦ ጥሕሰት ነፍሲ ወከፈን ካብ 20,000 ክሳብ 25,000 ናቕፋ ተቐጺዐን። እተን ዝተረፋ 63 ትካላት ድማ ናይ ምዕሻግ ስጉምቲ ተወሲድለን ኣሎ። ሚኒስትሪ ንግድን ኢንዱስትሪን ብ21 መጋቢት ኣብ ዘውጽኦ መግለጺ፣ ካብቲ ብ20 ለካቲት 2020 ዝነበረ ዋጋታት ወሲኹ ኣብ ልዕሊ ዝሸጠ፣ ኣቑሑ ክሓብእ ዝተረኽበ ወይ ከለዎ የለን ዝበለ፣ ብመሰረት ኣዋጅ ዘይቅኑዕ ኣሰራርሓ ንግዲ ቁጽሪ 125/2002 ክሳብ ምውራስ ኣቑሑን ምስራዝ ፍቓድ ንግድን ዝበጽሕ ከቢድ ሕጋዊ ስጉምቲ ክውሰዶ ምዃኑ ሓቢሩ ነይሩ እዩ። ዝኸበርኩም ተኸታተልትና፣ ዝኾነ ብዛዕባ ሕማም ኮሮና ቫይረስ ሓበሬታ ዝደሊ ወይ ዝህብ ዜጋ፣ ናይ 24 ሰዓታት ነጻ ኣገልግሎት ናብ ዝህብ ቁጽሪ ቴሌፎን 11 11 11 ወይ 118፣ ከም ሳልሳይ ኣማራጺ ድማ ናብ 11 33 88 ክድውል ከም ዝኽእል ንሕብር። ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ፕሬዚደንት ዶናልድ ትራምፕ ብሰንኪ ኮሮና ቫይረስ ኣብ ኣሜሪካ ዝስዕብ ዘሎ ሰብኣዊ ክሳራ ዝመጽእ ሰሙን ዝኸፍአ ክኸውን ከም ዝኽእል ኣጠንቂቑ። ፕሬዚደንት ትራምፕ ነዚ ዘጠንቀቐ፣ ኣብታ ሃገር በቲ ሕማም ናይ ዝሞቱ ሰባት ቁጽሪ ናብ ልዕሊ 9,000፣ ናይ ዝተለኽፉ ድማ ናብ ልዕሊ 320,000 ድሕሪ ምዕራጉ እዩ። ልዕሊ 4,000 ካብቶም ዝሞቱ ኣብ ከተማ ኒውዮርክ ምዃኖም ጸብጻባት ጥዕና እታ ሃገር ይሕብሩ። ነቲ ክስተት ዘስካሕክሕ ክብል ዝጠቐሶ ፕሬዚደንት ትራምፕ፣ ዜጋታት ዝለዓለ ጥንቃቐ ክገብሩ ኣዘኻኺሩ። እዚ ከምዚ ኢሉ እንከሎ፣ ማዕከናት ዜና ኣብ ልዕሊ ህዝቢ ራዕዲ ብምፍጣር ነቲ ሰብኣዊ ክሳራታት ኣብ ምዝያድ ኣሉታዊ ተራ ይጻወታ ምህላወን ፕሬዚደንት ትራምፕ ወቒሱ። ኣብ ኣሜሪካ ብሕማም ኮሮና ቫይረስ ልዕሊ 200,000 ሰባት ክሞቱ ከም ዝኽእሉ ፕሬዚደንት ትራምፕ ኣቐዲሙ ምእማቱ ኣይርሳዕን። በቲ ሕማም ኢጣልያ ኣስታት 16,000፣ እስጳኛ ኣስታት 13,000፣ ኣሜሪካ ልዕሊ 9,000፣ ፈረንሳ ልዕሊ 7,500፣ ብሪጣንያ ድማ ልዕሊ 4,900 ቁጽሪ ምዉታት ዝተመዝገበለን ተባሂለን ኣብ ቅድሚት ተሰሪዐን ኣለዋ። ብመጠን መልከፍቲ ልዕሊ 320,000 ሰባት ተለኺፎምዋ ዘለዉ ኣሜሪካ ድማ ብመልከፍቲ ኣብ ቅድሚት ተሰሪዓ ኣላ። ብመሰረት ጥዕናዊ ጸብጻባት፣ ሕማም ኮሮና ቫይረስ ኣብ ወርሒ ታሕሳስ 2019 ክላባዕ ካብ ዝጅምር ንደሓር ኣስታት 68,000 ሰባት ክሞቱ እንከለዉ፣ ልዕሊ 1.2 ሚልዮን ድማ ተለኺፎም። ሓይሊ ኣየር ሊብያ ሱኾይ 22 ዝዓይነተን ሰለስተ ነፈርቲ ውግእ ተቓወምቲ ወቒዑ ከም ዘውደቐ ሓቢሩ። እተን ነፈርቲ ንዕላማታት ሰራዊት መንግስቲ ሊብያ ንምጥቃዕ ኣብ ዝንቀሳቐሰሉ ከም እተሃርማ ኣዘዝቲ ሓይሊ ኣየር እታ ሃገር ኣፍሊጦም። ይኹን እምበር፣ ብዛዕባ እቲ ጉዳይ ብወገንቶም ተቓወምቲ ዝተዋህበ መግለጺ ዛጊት የለን። ሰራዊት መንግስቲ ሊብያ ዝሓለፈ ክልተ መዓልታት ናብ ተቓወምቲ ነዳድን ኣጽዋርን ንምብጻሕ ከም ዝተንቀሳቐሳ ዝጠቐሰን ብርክት ዝበላ ዓበይቲ መካይን ከም ዘቃጸለ ምሕባሩ ይግለጽ። እቲ ሰራዊት ኣብ መጀመርያ ናይዚ ሰሙን እዚ ብዘካየዶ መጥቃዕቲ ኣየር ላዕለዎት ኣዘዝቲ ዝርከቦም ብውሕዱ 20 ዕጡቓት ተቓወምቲ ከም ዝቐተለ ገሊጹ እዩ። ኣብ መንጎ ሰራዊት መንግስቲ ሊብያን ብጀነራል ኸሊፋ ሓፍታርን ዝምርሑ ዕጡቓት ስምምዕ ምቁራጽ ተኹሲ እኳ እንተተበጽሐ፣ ዛጊት ተግባራዊ ከም ዘይኮነ ይግለጽ። ሰራዊት ኣፍጋኒስታን ብ4 ሚያዝያ ብዘካየዶ ስርሒት ንላዕለዋይ ኣዛዚ ናይቲ ኣብታ ሃገር ዝንቀሳቐስ ዕጡቕ ጉጅለ ዳዕሽ ከም ዝማረኸ ኣፍሊጡ። ብዘይካዚ ኣብቲ ስርሒት 17 ኣባላት ናይቲ ሽበራዊ ጉጅለ ከም እተማረኹ ኣዘዝቲ ሰራዊት ኣፍጋኒስታን ሓቢሮም ኣለዉ። ምምራኽ ኣዛዚ እቲ ጉጅለ ኣብ ኣፍጋኒስታንን ጎረቤታ ፓኪስታንን ክካየድ ንዝጸንሐ ሽበራዊ መጥቃዕትታት ብኸፊል ከጉድሎ ከም ዝኽእል ሰብ መዚ ኣፍጋኒስታን ይእምቱ። ሽበራዊ ጉጅለ ዳዕሽ ዝሓለፈ ወርሒ መጋቢት ኣብ ከተማ ካቡል ኣብ ልዕሊ ዝርከብ ሃይማኖታዊ ህንጻ ናይ ዝተኻየደን ህይወት 25 ሰባት ዝቐዘፈን መጥቃዕቲ ሓላፍነት ምውሳዱ ጸብጻባት የረድኡ። ሰራዊት መንግስቲ ኣፍጋኒስታን ድሕሪ እቲ መጥቃዕቲ ኣብ ልዕሊ ዳዕሽ ዘካየዶ ስርሒታት ከም ዘስፍሖ ይግለጽ። ኣብ ዞባ ማእከላይ ምብራቕ ብሓፈሻ፣ ዒራቕ ድማ ብፍላይ ከም እተዳኸመ ዝግለጽ ዳዕሽ፣ ኣብ ኣህጉር ኤስያ ብብዝሒ ይንቀሳቐስ ከም ዘሎ እዩ ዝግለጽ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ንለበዳ ሕማም ኮሮና ቫይረስ ዝምልከት ዝወጽእ እዋናዊ ሓበሬታን መምርሕን ኣብ ተንቀሳቓሲ ቴሌፎናት ማለት ሞባይል 600 ብምጥዋቕ ብቋንቋ ትግርኛ፣ 601 ብምጥዋቕ ድማ ብቋንቋ ትግረ ንምስማዕ ይከኣል። ብወገነይ ብሩኽ ምሸት።